ጸሊና እንተኺልና ናብ ቃል ኣምላኽ ንሓልፍ ኢና። ደርጓ ኤርምያስ እስከ ንኽፈት ነፍሲ ወከፍና። ደርጓ ኤርምያስ ምዕራፍ 5፣ ካብኡ ሓደ ሓሳብ ክንወስድ ኢና እሞ እንደገና ድማ ንምለስ ኢና። ቁጽሪ 19 ዘላ ናይ ሎማዓንቲ ርእስና እንታይ ዝብል እዩ? ዝፋን ኣምላኽ ካብ ወለዶ ንወለዶ ዝብል ሓሳብ ኢና ክንርኢ። ቁጽሪ 19 እንታይ ዝብል ሓሳብ ኣሎ? መወዳእታ ቅድሚተን ሰለስተ ጥቕሲ ቅድሚኣ ዘለዋ፣ ንስኻ ወእግዚኣብሔር ንዘለኣለም ትነብር፣ ዝፋንካ ንውሉድ ወለዶ እዩ። ዝፋን እግዚኣብሔር ንምንታይ እዩ? ንውሉድ ወለዶ። ኣብ ሓደ ወለዶ እንታይ ዝገበር ኣይኮነን፣ ዝውዳእ ኣይኮነን። ክብሪ ንኣምላኽና ይኹን። ደስ ዘብል ናይ ደርጓ ኤርምያስ ሲ፣ ደርጓ ኤርምያስ ናይ ሓዘን እዩ። ደርጓ ማለት ብኽያት ማለት እዩ፣ ሓዘን ማለት እዩ። ኣዝዩ ብዛዕባ እስራኤል ዝሓዝነሉ ዘሎ እዋን እዩ፣ ዝበኸየሉ ዘሎ እዋን እዩ። ድሕሪ ሓሙሽተ ምዕራፍ ከቢድ ናይ ሓዘን፣ ከቢድ ናይ ብኽያት ነገር ምስ ሓለፈሲ፣ ሓደ ቃል ግን መጺሉ መወዳእታ ማለት እዩ። ናብ ምንታይ ጠሚቱ? ናብ ዝፋን ኣምላኽ ጠሚቱ። ናብ ዝፋን ኣምላኽ ምስ ጠመተ ሽዑ እንታይ ኢሉ? ወእግዚኣብሔር ንዘለኣለም ትነብር። እግዚኣብሔር እንታይ ኣይኮነን? ዝመውት እግዚኣብሔር ኣይኮነን። ወይ ኣብ ግዜ ዝደክም እግዚኣብሔር ኣይኮነን። ካብ ዘለኣለም ንዘለኣለም እንታይ? ንሱ ኣይደክም፣ ንሱ ኣይሕለል፣ ንሱ ተስፋ ኣይቆርጽ፣ ንሱ ድማ ኣእምሩ ድማ ኣይደክም። ካብ ዘለኣለም ንዘለኣለም እዩ። ንዘለኣለም እንታይ ኮይኑ? ህያው ኮይኑ ይነብር። ዙፋኑ ከዓ እንታይ እዩ? ንውሉድ ወለዶ ኢሉ ማለት እዩ። ልክዕ ከምዚ ናይ ደርጓ ኤርምያስ ድማ ነፍሲ ወከፍና ብብዙሕ ንሓልፎ ኩነታት ንነብሮ ናብራ ኣሎ። ሓቂ፣ ሓንሳብ ብሽግር ትሓልፍ፣ ሓንሳብ ብኸቢድ፣ ሓንሳብ ብመከራ፣ ሓንሳብ ብጭንቀት፣ ብኩሉ ነገር ትሓልፍ ኢኻ ማለት እዩ። በዚ ኩሉ ክንሓልፍ ከለና ግን እግዚኣብሔር እንታይ ኣይገብርን? ኣይልወጥን። ኣብ ዝፋን እግዚኣብሔር እንታይ የለን? ለውጢ የለን። እግዚኣብሔር ሲ እቲ ኣነ ዘለኹ እየ፣ ዘለኹ እዩ ሽሙ። ኩሉ ሳዕ ህልው እግዚኣብሔር። ክብሪ ንኣምላኽና ይኹን። ኣምላኽ ሲ እንታይ ኣይገብርን? ኣይልወጥን። እቲ ትማሊ ዝነበረ፣ እቲ ምስቶም ቀዳሞት ዝነበረ ሲ ምስቶም ዳሕሮት ድማ እዩ ማለት እዩ። እቲ ዘለኹ እየ ዘለኹ ኢሉ ንሙሴ ሓቂ ክግለጸሉ ከሎ ኩሉ ሳዕ እንታይ እዩ? ህልው እዩ። ዝነበርኩ ኣይኮነን ዝብል እግዚኣብሔር። እንታይ ደኣ? እቲ ዘለኹ። ኩሉ ሳዕ እንታይ እዩ? እቲ ዘሎ እዩ ማለት እዩ። እቲ ቀደም ዝነበረስ ሕጂ እውን ዘሎ። እቲ ዝመጽእ ንሱ እውን ዘሎ። በቃ ዘሎ እዩ ሽሙ። ኩሉ ሳዕ እንታይ እዩ? እግዚኣብሔር ህያው። ኣብ ሰብ እንታይ ኣሎ? ምቅይያር ኣሎ። ኣብ ሰብ እንታይ ኣሎ? ናይ ባህሪ ምልዋጥ ኣሎ። ኣብ ሰብ እንታይ ኣሎ? ኣብ ኩነታት ምቅይያር ኣሎ። ሓቂ? ሓንሳእ ጥዑም ጸንሕ፣ ሓንሳእ መከራ ትሓልፍ፣ ሓንሳእ ይጥዕመካ፣ ሓንሳእ ከዓ ይጨንቀካ፣ ሓንሳእ ብራህዋ ትሓልፍ፣ ሓንሳእ ብጭንቀት ትሓልፍ። ብኩሉ እንታይ ትገብር ኢኻ? ትሓልፍ ኢኻ። ኣብ ኣምላኽ ግን ለውጢ ወይ ምምላስ ጽላሎት የለን ማለት እዩ። ክብሪ ንኣምላኽና ይኹን። እሱ እንታይ እዩ? ኣብኡ ለውጢ ዝበሃል የለን። ኣባና እዩ ለውጢ፣ ኣብ ኩነታትና፣ ኣብ ዙርያና እዩ ለውጢ እምበር ኣብ እግዚኣብሔር እንታይ የለን? ለውጢ የለን። እግዚኣብሔር ኩሉ ሳዕ እንታይ እዩ? ከምታ ዘለዋ እዩ ማለት እዩ። ክብሪ ንኣምላኽና ይኹን። ስለዚ ድሕሪ እዚ ኩሉ ብኽያት ምስ ሓለፈ ኤርምያስ ሲ እንታይ ርእዩ? ንእግዚኣብሔር ርእይዎ ማለት እዩ። ሓንሳ ሓንሳ ኩነታትና ክንርኢ እንከለና ሲ ንእግዚኣብሔር ምርኣይና ንርስዖ። ነቲ ብዙርያና ዘሎ ጥራሕ ኢና ንጥምት ማለት እዩ። ስለዚ ኩነታትና ከ እንታይ ይገብረና? ይስዕረና፣ ይመልከና ማለት እዩ። ክንበኪ፣ ክንሓዝን ጥራሕ ከ ይገብረና ማለት እዩ። ክንዮ ሓሊፍና ግን እንታይ ምርኣይ የድልየና? ንእግዚኣብሔር ምርኣይ የድልየና ማለት እዩ። ክብሪ ንኣምላኽና ይኹን። ኣብ ዙርያና ኩሉ ዝልወጥ፣ እግዚኣብሔር ግና ዘይልወጥ፣ ነቲ ዘይልወጥ ኣምላኽ ምጥማት የድልየና ማለት እዩ። ከም ሰብ እንታይ ክገብር ኢና? ልክዕ ኤርምያስ ከም ሰብ እንታይ ኮይኑ? በኽዩ፣ ሓዚኑ፣ ግዒሩ፣ ምግዓር ማሲ ኡይ እናበለ ዝበኸየሉ ዘሎ እዋን። ነገር ግን ኣብ መወዳእታ ግን እንታይ ርእዩ? እግዚኣብሔር ርእዩ ማለት እዩ። ዙፋን እግዚኣብሔር ድማ ከም ዘይልወጥ። እግዚኣብሔር ኣብ ዙፋን እዩ። ክብሪ ንኣምላኽና ይኹን። እግዚኣብሔር እንታይ እዩ? ኣብ ዙፋን እዩ። ክብሪ ንኣምላኽና ይኹን። እግዚኣብሔር ኣብ ዙፋን እንታይ ይገብርኒ? ኣይቅየርኒ፣ ኣይልወጥኒ። ከምታ ዘለዋ እዩ። ብኹሉ ግብሩስ እንታይ እዩ? ጻድቕ እዩ። ብኹሉ ተግባራቱ ድማ ንሱ እንታይ እዩ? ቅኑዕ እዩ፣ ሓቂ እዩ። ክብሪ ንኣምላኽና ይኹን። ስለዚ እግዚኣብሔር ጻድቕ እዩ፣ እግዚኣብሔር ኣብ ዙፋን እዩ ክንብል ከለናስ እንታይ ኢና ንርኢ ዘለና? ንእግዚኣብሔር ኢና ነንድኦ። ክብሪ ንኣምላኽና ይኹን። ስለዚ ምስ ኩነታትና ደሚርና ንእግዚኣብሔር ኣይንሕመዮ። ክብሪ ንስሙ ይኹን። ስለዚ ሓንሳ ሓንሳ ልብና ዝተለወጠሲ ኣምላኽ ዝተለወጠ ግና ንቆጽሮ። ኣምላኽ ኣይልወጥን። ኣምላኽ ሲ ፈጺሙ እኳ ኣይቅየር። ወላ ንስኻትኩም ዝተለወጠ እንተመሰለኩም እግዚኣብሔር፣ እግዚኣብሔር ግን ኣይልወጥን። ክብሪ ንኣምላኽና ይኹን። ዘይልወጥ ባህሪ እዩ ዘሎ። ኣሜን። ህያው ኣምላኽ ኢና ነምልኽ። ስለዚ እግዚኣብሔር ንዘለኣለም ዘይልወጥ እዩ። እዛ ናይ ሓዘን መጽሓፍ ብምኽንያት ህዝቡ። ኣብዚ እዋን እዚ ኤርምያስ እንተ ርኢናዮ ዝበኪ ዘሎ ሲ ህዝቢ እስራኤል እንታይ ኮይኑ? ተማሪኹ። ተማሪኹ ጥራሕ ዘይኮነ ከዓ እቲ ቤት መቕደስ ከዓ ብሓዊ ነዲዱ ተቓጺሉ። ህዝቢ ኣምላኽ ድማ ናብ ምርኮ ተማሪኹ ናብ ባቢሎን እናኸደ እንከሎ፣ እዚ ሲ ኣየሕዝንን ዶ? ሓቂ ዶ? ዘሕዝን እዩ ከም ሰብ ኮንካ ትሓስብ ከላ። ብፍላይ ድማ ንሕና እውን ኣብዚ ነገር እዚ ኣብዚ እዋን እዚ ይገጥመና ኣሎ ከም ኤርትራውያን እሞ፣ ብብዙሕ ነገራት ሃገርና ክጠፍእ እንከላ፣ ህዝብና ክጠፍእ እንከሎ፣ ናብ ምርኮ ገጽና ክንማረኽ ከለና፣ ህዝብና ኣብ ዝተፈላለየ ኮይኑ ሽግር ክሓልፍ ከሎ ከም ሰብ እንታይ ንኸውን ኢና? ክንሓዝን ክንበኪ ንኽእል ኢና። ሓቂ ዶ? ዘይስምዖ ሰብሲ የለን። እዮብሲ ዘይስምዓኒ ስጋይ ዶ ሓፂን እዩ? ምሽ ኢሉ ሓቂ? ከም ሰብ እንታይ ትኸውን ኢኻ? ይስምዓካ እዩ። ቃንዛ ህዝብኻ ይስምዓካ እዩ። ብኽያት ህዝብኻ ይስምዓካ እዩ። ኩሉ ነገር እንታይ ይገብረካ እዩ? ይስምዓካ። ምክንያቱ ኣካልካ፣ ሓውኻ፣ ሓፍትኻ፣ መተዓብይትኻ ኩሉ እንታይ ይገብር እዩ? በዚ ነገር እዚ ሳፈር ይኸውን። ዘይስምዖ እንተሎ ሰብ ኣይኮነን ማለት እዩ። ሰብ ዘበለ ግን ኣትሊስት ምስሊ ኣምላኽ ዝተፈጥረ ዘበለ ሕልና ዘለዎ ሰብ ግን እንታይ ይገብር እዩ? ይስምዖ፣ ይሓዝን፣ ይበኪ እዩ ማለት እዩ። ከም ኤርምያስ ብፍላይ ድማ እቶም ኣመንቲ እቶም ክርስትያናት ዘበልና ድማ ክስምዓና ብግዲ እዩ። ምክንያቱ እቲ ንኣምላኽ ዝስምዖ ስምዒት ኣለና ማለት። ነገር ግና ኪንዮ እዚ ሓሊፍና ግን እንታይ ከዓ ንርኢ ኢና? ነቲ ዙፋን ኣምላኽ ከዓ ንርኢ ኢና። ክብሪ ንኣምላኽና ይኹን። ኪንዮ ኩነታትና ሓሊፍና እንታይ ንገብር? እግዚኣብሔር ግን እንታይ ኣይገብርን? ኣይልወጥን። ኩነታትና ሪና ንእግዚኣብሔር እንታይ ንገብሮ ኢና? ኣይንሓመን ኢና። ሓንሳ ሓንሳ እንታይ ኢና ንጽሊ? ኣንታ እግዚኣብሔር ንሕና ኤርትራውያንስ እንታይ ኢና ጌርናካ ንብሎ ሓቂ? ከምኡ ኢልኩም ምናልባት ኣይሰኣንን ንኸውን ሓደ ክልተ ኣብዚ። ከምኡ ዝብል ሰባት ኣይሰኣንን ይኸውን። ንእግዚኣብሔር ግን እንታይ ከ ዘይገበርናዮ? እግዚኣብሔር ስለ ዘይልወጥ ምሕረቱ ንዘለኣለም ስለ ዝነብር ኢና ዘለና እምበር እሞ ከምቲ ግብርና እውን እሞ ጥራሽ ምጠፋና ነርና። ስለዚ ኣብ ምዕራፍ 4 ግን ኣብ ምዕራፍ 5 ግን እንታይ ገይሩ? ዙፋን ኣምላኽ ርእዩ። ወእግዚኣብሔር ንስኻ ግን ኣይተለወጥን ኢኻ። ክብሪ ንኣምላኽና ይኹን። ወላ እታ ከተማ ትፍረስ፣ ወላ እታ ሃገር ትማረኽ፣ ወላ እቲ ህዝቢ ይማረኽሲ እግዚኣብሔር ግን እንታይ ይገብርኒ? ኣይልወጥኒ። ወላ ህዝቢ ኣምላኽ ናብ ምርኮ እንተኸደስ እግዚኣብሔር ግን እንታይ ይገብርኒ? ኣይልወጥኒ። ወላ እቲ ሓደ ትምክሕሉ ዝነበርኩም ናይ ኣምላኽ ሰብ እንተወደቐስ እግዚኣብሔር ግን እንታይ ይገብርኒ? ኣይልወጥኒ። ሓንሳ ሓንሳ ሓደ ትኣምኖ ዝነበርካ ተስፋ ትገብረሉ ዝነበርካ ኣገልጋሊ ወይ ዝኾነ ነገር ክወድቕ እንከሎ ጉህይ ትብል ምሽ ኣምላኽ ዝሰዓረ ኮይኑ ይስምዓ። እግዚኣብሔር ግን እንታይ ይገብር? ኣይልወጥኒ። ክብሪ ንኣምላኽና ይኹን። ስለዚ ናትና ትውክልቲ ናብ መን እዩ? ኣብ እግዚኣብሔር እዩ። ክብሪ ንኣምላኽና ይኹን። ሓንሳ ሓንሳ ሰባት ሲ ናብ ገለ ሰብ ከጠምቱ ከሎ ናተይ እግዚኣብሔር ኣይልወጥን። ክብሪ ንኣምላኽና ይኹን። ዝፋን ኣምላኽ እንታይ ይገብርኒ? ኣይልወጥን። እግዚኣብሔር እንታይ? ኣብ ዙፋን እዩ። ክብሪ ንኣምላኽና ይኹን። ስለዚ እግዚኣብሔር ዘይልወጥ ኣብ ዙፋኑ ከም ዘሎ ክንፈልጥ ይግብኣና እዩ። ብንሓልፎ ዘበለ ኩሉ ብጸባ ንሕለፍ፣ ብጭንቀት ንሕለፍ፣ ብኩሉ ንሕለፍሲ እግዚኣብሔር ግን ኣይልወጥን። በቃ ንሕና ኢና ተለዊጥና፣ ኩነታትና ዳ እዩ ተለዊጡ እምበር እግዚኣብሔር ሓንቲ መዓልቲ እኳሲ ባይዘወይ ናብ ዙፋን ኣምላኽ ክንጥምት ኮልና እንታይ ኢና ንጥምት መሲልኩም? ጋድስ እቲ ናይ እግዚኣብሔር መንግስቲ ኢና ንጥምት። ኣብ ዙፋኑ ሲ እግዚኣብሔር እንታይ ንብል ዘለና? ንጉስ እዩ። እግዚኣብሔር ኩሉ ኣብ ትሕቲ ቁጽጽር እዩ። እታ ኣብ ትሕቲ መንግስቲ ኣምላኽ እዩ ዘሎ ኩሉ። ኣብ ትሕቲ ናይ ጋድስ ኣድሚኒስትሬሽን፣ ኣብ ትሕቲ ኣድሚኒስትሬሽን፣ ኣብ ትሕቲ ቁጽጽር እዩ ኩሉ ዝፍጸም ዘሎ። እግዚኣብሔር ኣብ ልዕሊ ኩሉ እዩ፣ ንኩሉ ይፈልጦ እዩ። ካብ እግዚኣብሔር ሓንቲ እኮ ትስወር የላን ኢና ንብል ዘለና ማለት እዩ። ኣብ ዝፋን ኮይኑ እግዚኣብሔር ሲ ንኩሉ እንታይ ይገብሮ ኣሎ? ይዕዘቦ፣ ይርእዮ ኣሎ። ብዘይ ናቱ ፍቓድ ከ ሓንቲ እኳ ኣይትኸውን እያ ኢልና ሲ ብትብዓት ንኣምላኽ ምእማን ማለት እዩ። እግዚኣብሔር ኣብ ዝፋኑ እዩ ምባል ማለት ሲ ኩሉ ኣብ ትሕቲ እግዚኣብሔር እዩ ዝፍጸም ዘሎ ምባል ማለት እዩ። ክብሪ ንኣምላኽና ይኹን። ካብ እግዚኣብሔር ወጻኢ እንታይ ክኾን ኣይክእልን? ሓንቲ እኳ ክትፍጸም ኣይትኽእልን። ክብሪ ንኣምላኽና ይኹን። ስለዚ እግዚኣብሔር ኣብ ዝፋኑ ኮይኑስ ንኩሉ እንታይ ይገብሮ ኣሎ? ይቆጻጸሮ ኣሎ። እንታይ ኢሉ ጎይታ ንዓስ ካብ ዓቕምኹም ንላዕሊ ክትፈተኑ ኣይሓድገኩም። እንታይ ድዩ ማለት? ኩሉ ሲ ኣንደር ጋድስ ኣድሚኒስትሬሽን፣ ኣምላኽ ሲ ካብታ ዝበላ ንላዕሊ ክትሓልፍ ኣይፍቀድ። ስለዚ እግዚኣብሔር ኣብ ዙፋን እዩ ተኢልና እግዚኣብሔር ኩሉ ይፈልጥ እዩ፣ ኩሉ ይርኢ እዩ፣ ኩሉ ኣብ ትሕቲ ቁጽጽሩ ኢና ንብል ዘለና ማለት እዩ። ከምኡ ምዃኑ ንኣምን ዲና ሕጂ? ንኣምን ዲና? እግዚኣብሔር እንታይ እዩ ሕጂ? ኣብ ዙፋን እዩ። ኩሉ ዝፍጸም ዘበለ፣ ብሕጂ እውን ዝመጽእ ዘበለ፣ እንታይ ከም ንኸውን ብሕጂ እውን ኣይንፈልጥን ብትኽክል። ግን እንታይ? እግዚኣብሔር ግን እንታይ? ኣብ ዙፋን እዩ። ክብሪ ንኣምላኽና። እግዚኣብሔር ግን እንታይ ይገብርኒ? ኣይልወጥን። እግዚኣብሔር ግን እንታይ ይገብርኒ? ኣይቅየርን። ክብሪ ንኣምላኽና ይኹን። ወላ እውን እንተጸበት ምድሪ፣ ወላ እውን ዕንቁ እንተኾነት ምድርስ እግዚኣብሔር ግን እንታይ ይገብርኒ? ኣይልወጥኒ። ንዘለኣለም ኣብ ሰማያት ኣሎ። እግዚኣብሔር ኣምላኽ ኣብ ሰማያት ኣሎ። ዝደለየ ድማ እንታይ ይገብር? ይገብር እዩ። ክብሪ ንኣምላኽና ይኹን። ኣምላኽና ኣይሰዓርን። ኣብ ዙፋን እዩ። በቃ ሰዓርኻ እዩ። ክብሪ ንስሙ ይኹን። ስለዚ ልብና ይለወጥ፣ ኩነታትና ይለወጥ፣ ዙርያና ይለወጥ፣ ጥዕናና ይለወጥ፣ ኩሉ ነገር ይለወጥ። እግዚኣብሔር ዘይልወጥ ኣምላኽ እዩ። መዝሙር ዳዊት ምዕራፍ 90 እንታይ ኢልና ኣሎ ሙሴ? እቲ ካብተን መጀመርታ ዝተጻሕፋ መዛሙር ተባሂላ ትፍለጥ ማለት እዩ። ምዕራፍ 90 እንታይ ኢልና ኣሎ? ጎይታየ ካብ ወለዶ ንወለዶ መዕቆቢና ኢኻ። ካብ ምንታይ? ካብ ወለዶ ንወለዶ ሲ እንታይና ኢኻ? መዕቆቢና ኢኻ። ሽዑ ቁጽሪ 2 እንታይ ኢሉ? ኣኽራን ከይተወልደ፣ ምድርን ዓለምን ከይፈጠርካ፣ እረ ንስኻ ካብ ዘለኣለም ዘለኣለም ኢኻ። ክብሪ ንኣምላኽና ይኹን። እግዚኣብሔር ኣኽራን ከይፈጠረ እንከሎ እንታይ እሱ? መዕቆቢ። ምድርን ዓለምን ከይፈጠረ እንከሎ ንሱ እንታይ? መዕቆቢ። ሰብ እንድሕር ድኾነ ኮይኑ ናብ ምንታይ ዝዝለቕ? ናብ ኣኽራን። ሓቂ ኣኽራን እንተዘየለኽ ናበይ ትዝለቕ? ኣብ ጎልጎል እንድሕር መጺእካስ ናበይ ትዝለቕ? እግዚኣብሔር እዩ መሕብኢ። ክብሪ ንኣምላኽና ይኹን። እግዚኣብሔር ሲ ኣኽራን ከይፈጠረ እንከሎ ሲ እንታይ ኮይኑ? ካብ ወለዶ ንወለዶስ መዕቆቢ ንሱ ባዕሉ ርእሱ ክኸውን ፈትዩ። ክብሪ ንኣምላኽና ይኹን። ስለዚ እግዚኣብሔር እንታይ? ካብ ወለዶ ንወለዶ እንታይ? መዕቆቢ። ካብ ዘለኣለም ማለት እዩ። ኣብቲ ኣምላኽ በይኑ ዝነበረሉ እዋን ከይተረፈ ሲ ንሱ መዕቆቢ። ክብሪ ንኣምላኽና ይኹን። ክሳዕ ዘለኣለም ድማ ንሱ እንታይ እዩ? መዕቆቢ። ካብ ወለዶ ንወለዶ ሲ ዘይቆርጽ እግዚኣብሔር መዕቆቢ። መሕቢእና ንሱ እዩ። ከውልና ንሱ እዩ። ኣኽራን ሲ ኣብ ራእይ ዮሃንስ ኢሉ፣ ነኽራን እንታይ ግበሩና ክብሎም እዮም? ሕብኡና ከውልና ክብሎም እዮም። እቶም ኣኽራን ከኣ እንታይ ክብሎም እዮም? ካብኦም ድማ ክሃድሙ እዮም ኢሉ። ስለዚ እግዚኣብሔር ጥራሕ እዩ እቲ እሙን መዕቆቢ ክኸውን ዝኽእል። ኣብ እግዚኣብሔር ጥራሕ እንታይ ክንገብር ንኽእል? ክንዕቆብ፣ ክንሕባእ ንኽእል ማለት እዩ። ካብ ወለዶ ንወለዶ ነቦታትና ዘዕቆቦም፣ ነቶም ናይ እምነት ኣቦታት ዘዕቆቦም እግዚኣብሔር እዩ። ሕጂ እውን ንዓና መዕቆቢና መን እዩ? እግዚኣብሔር ባዕሉ እዩ። ካልእ ኣይኮነን፣ ነገራት ኣይኮኑን። ነገራት እውን ካባና ክሃድሙ ክጅምሩ እዮም። መዕቆቢና ዝተጸበናዮም ነገራት ሓደ መዓልቲ ክሃድሙ ይኽእሉ እዮም። ከምቲ እዮብ ሓደ መዓልቲ ኩሉ ዝኸሰሮ ከምኡ ክኸውን ይኽእል እዩ። ነገር ግና እንታይ ኣሎ? እግዚኣብሔር ካብ ወለዶ ንወለዶ መዕቆቢ፣ ኣኽራን ከይተወልደ፣ ምድርን ዓለምን ከይፈጠረ፣ እረ ንስኻ ካብ ዘለኣለም ኣምላኽ ኢኻ ኢሉ ማለት እዩ። ኣብ ዘፍጥረት ምዕራፍ 21 ከ ኣብርሃም እንታይ ኢሉ? ኣብርሃም ከኣ ብኤርሸባዕ ተምሪ ተኸለ፣ ኣብኡ ድማ ብስም እግዚኣብሔር ኣምላኽ ተማህለለ። እዛ ተማህለለ፣ ብስም እግዚኣብሔር ኣምላኽ ተማህለለ። እግዚኣብሔር ድማ እንታይ ኢሉ? ዘለኣለማዊ ኣምላኽ። ዘለኣለማዊ ኣምላኽ። ኤል ኦላማ ኢሉ ጠቒስዋ ዘሎ ኣብዚ። ኤል ኦላማ ማለት ዘለኣለማዊ ኣምላኽ። The mighty፣ እቲ ኩሉ ዝኽእል እግዚኣብሔር ንሱ እንታይ ኢልዎ ኣሎ? መዕቆቢ እዩ፣ ዘለኣለማዊ እዩ። ካብ ዘለኣለም እግዚኣብሔር እንታይ ምግበሪ? መሕብኢ እዩ፣ መኸወሊ እዩ ኢሉ ማለት እዩ። ክብሪ ንኣምላኽና ይኹን። ስለዚ እግዚኣብሔር እንታይ ስሙ? ኣነ እቲ ዘለኹ እየ ዘለኹ። እግዚኣብሔር እንታይ እዩ? ዘለኣለማዊ እዩ። እቲ ናይ ጥንቲ ኣምላኽ ኢሉ ዳንኤል ክዛረብ ከሎ፣ ናይ ጥንቲ ኣምላኽ ዘይኣርግ፣ በቃ ከምታ ዘለዎ እዩ ማለት እዩ። ስለዚ እግዚኣብሔር ኩሉ ሳዕ ህያው እዩ። ኣብ ምዕራፍ 45 ቁጽሪ 6 ከዓ ናይ መዝሙር ዳዊት ከዓ እንታይ ኢልና ኣሎ? ወኣምላኽ ዝፋንካ እንታይ ኢሉ? ንዘለኣለም እዩ። ዘንጊ መንግስትኻ ከዓ ዘንጊ ቅንዕና እዩ። ስለዚ ዝፋን እግዚኣብሔር ከዓ እንታይ እዩ? ንዘለኣለም እዩ። ስለዚ ንዘለኣለም ማለት ሲ በቃ ዘለኣለም ማለት እንታይ ማለት ይመስልኩም? መጀመርታ ዘይብሉ መወዳእታ ከዓ ዘይብሉ ማለት እዩ። ስለዚ መንግስቲ ዝፋን እግዚኣብሔር እንታይ እዩ? ዘለኣለማዊ። ዘለኣለማዊ ከዓ እንታይ ክገብር ኣይክእልኒ? ብግዜን ብቦታን እንታይ ክኸውን ኣይክእልኒ? ብኩናት ክልወጥ ኣይክእልኒ። ንሱ ፈጢሮስ ብኡ እንታይ ክገብር ኣይክእልኒ? ክልወጥ ኣይክእልኒ። እግዚኣብሔር ከ እንታይ ክገብር ኣይክእልኒ? ክልወጥ ኣይክእልኒ። ዘንጊ መንግስትኻ ዘንጊ ቅንዕና እዩ። 93 ከ እንታይ ኢሉ? ዝፋንካ ካብ ጥንቲ ጽኑዕ እዩ። ዝፋን እግዚኣብሔር ካብ ጥንቲ እንታይ እዩ? ጽኑዕ እዩ። ገለ ከየለ ከሎ እኳሲ ንሱ እንታይ ነይሩ? ጽኑዕ እዩ። ገለ ምስ ኮነ ኸ ዝፋን እግዚኣብሔር እንታይ? ጽኑዕ እዩ፣ ኣይነቃነቕን እዩ። እግዚኣብሔርስ ኣይቅየርን፣ ኣይልወጥን፣ ኣይነቃነቕን፣ ፈጺሙ እዩ ዘይልወጥ። ወላ ዓለም ምልእቲ ኣንጻር እግዚኣብሔር ትስእ ነይራ፣ ሕጂ ሲ ዝፋን እግዚኣብሔር ኣይነቃነቕን። ሓደ ሲሶ ሰይጣን ምስ መልኣኽ ተደርቢሲ ዝፋን እግዚኣብሔር እንታይ ይገብርኒ? ኣይነቃነቕን እዩ። ክብሪ ንኣምላኽና ይኹን። ዘይነቃነቕ መንግስቲ ኣለና። ክብሪ ንኣምላኽና ይኹን። ንስኻ ኸኣ ካብ ዘለኣለም ኢኻ ኢሉ። ስለዚ ካብ ዘለኣለም ዝነበረ ሲ ኣብ ግዜ እንታይ ክገብር ኣይክእልኒ? ክነቃነቕ ኣይክእልኒ። ኣብ ግዜ ክቕየር ኣይክእልኒ። እግዚኣብሔር እቲ ካብ ዘለኣለም ዝነበረ ሲ እንታይ እዩ? ንዘለኣለም ህያው ኮይኑ እዩ ዝነብር። ኣብ ግዜ እንታይ ክገብር ኣይክእልኒ? ክልወጥ ክቕየር ኣይክእልኒ። ክብሪ ንኣምላኽና ይኹን። ስለዚ ብንሓልፎ ዘበለ ኩሉ ሲ ንኣምላኽ እንታይ ክንገብሮ ይግባኣና? ከነመስግኖ ይግባኣና እዩ። ብንሓልፎ ዘበለ፣ ብንነብሮ ዘበለ ኩሉ እግዚኣብሔር ኣብ ዙፋን እዩ፣ እግዚኣብሔር ኣይቅየርን ኢልናሲ ንኩነታትና ብምስጋና ክንስዕሮ እዩ እግዚኣብሔር ዝደሊ። ኣብ ራእይ ዮሃንስ ምዕራፍ 4 ከዓ እንታይ ኢሉ ኣሎ? ልክዕ ብዛዕባ እተን ማሕበራት ምስ ወደአ ምዕራፍ 2ን 3ን ምዕራፍ 4 ሽዑ ንዮሃንስ እንታይ ኢልዎ? ሽዑ ብመንፈስ ኮንኩ፣ እንሆ ኸዓ ሰማይ ዝፋን ተነቢሩ፣ ኣብቲ ዝፋን ከዓ ሓደ ተቐሚጡ ነበረ ኢሉ። ሃሌሉያ። ሓደ እንታይ ገይሩ ነበረ? ተቐሚጡ ነበረ። ክልተ ይኮን ሰለስተ ይኮን፣ ሓደ ተቐሚጡ ኣሎ። ኣብ ዝፋን ዘሎ መን እዩ? ኣምላኽ እዩ። ስለዚ ዝፋን ኣምላኽ ንዘለኣለም ጸኒዑ ይነብር። ክብሪ ንኣምላኽና ይኹን። ኣብ ዝፋን መን እዩ ዘሎ? ሓደ በይኑ ተቐሚጡ ርኢኹ። ክብሪ ንኣምላኽና ይኹን። ፕሬዝ ጋድ። ስለዚ ኣብ ዝፋን በዓል ስልጣን፣ ኩሉ ዝኽእል፣ ኩሉ ዝግዝኦ፣ ኩሉ ብርኪ ዝስመየሉ፣ ኣብ ዝፋን ሓደ ኣሎ፣ ተቐሚጡ ኣሎ። ንሱ ኸዓ ኩሉ ይዕዘቦ ኣሎ፣ ኩሉ ኸዓ ይርኢ ኣሎ። ክብሪ ንኣምላኽና ይኹን። ስለዚ ናብ ዝፋን ተጠሚትካሲ ሓደ በዓል ስልጣን ከም ዘሎ ኢኻ ትፈልጥ። ሽዑ ምናልባሽ ናሽ ናሽ ክትከውን ከሎሲ ኣንታ እግዚኣብሔርሲ ይሪኦ ኣሎ። ዘድልየካ ዘበልካ ናብ እግዚኣብሔር ኢኻ ትገብሮ። ኣብ ዝፋን ሓደ ኣምላኽ እዩ ዘሎ። ኣብ ትሕቲ ናቱ መንግስትን ምሕደራን ከኣ ኩሉ ይፍጸም። ዋላ ሰይጣን ዝገብሮ ዘበለ ኩሉሲ ካብቲ እግዚኣብሔር ዝዓቀነሉ ንላዕሊ ክኸይድ ኣይክእልን። ኣይክእልን እዩ፣ በቃ ረስትሪክትድ እዩ። ሰይጣን ንባዕሉ ስታይ ረስትሪክትድ እዩ። ኩነታትና ንባዕሉ፣ ሽግርና ንባዕሉስ ረስትሪክትድ እዩ። ንወሰናት ማለት እንታይ ይገብረሉ? ንማዕበላት እንታይ ይገብረሉ እዩ? ወሰን ይገብረሉ እዩ። ከይሓልፍ ካብቲ ደረቱ ሲ ሰንጢቑ ከይሓልፍ ሲ እግዚኣብሔር እንታይ ይገብረሉ? ደረት ይገብረሉ። ኣይትሓልፍን ኢኻ ካብዚ ይብለካ። ንኢዮብ ከታ ኢሎ ንህይወት ኣይትተንክፋን ኢኻ። ረስትሪክት ይገብረሉ እዩ። ንኹሉ እግዚኣብሔር እንታይ ይገብረሉ እዩ? ረስትሪክት ይገብረሉ እዩ። ክብሪ ንኣምላኽና ይኹን። ሓደ ተቐሚጡ ርኢኹ ኢሉ። ኩሉ ዝፍጸም ዘበለ ድማ ኣብ ትሕቲኡ ከም ዘሎ ንፈልጥ። እሞ ኩነታት ናይ ዓድና እንታይ ይኹን? ኩሉ ኣብ ትሕቲ እግዚኣብሔር። ክብሪ ንኣምላኽ። ንኣምላኽ እመንዎ። እግዚኣብሔር ኣብ ዙፋን እዩ። ኣሜን ዶ? ወላ ብሕጂ እውን እንተኸፍአስ እግዚኣብሔር እንታይ እዩ? ኣብ ዙፋን እዩ። እሞ ደኣ እሞ ን70 ዓመት እኮ ኣሕሊፉ ሂቦም ደቂ እስራኤል። ነቲ ዝፈትዎ ህዝቢ ሲ፣ ነቲ ዝፈትዎ ህዝቢ እኮ እዩ። ህዝቢ ኣምላኽ ተባሂሉ፣ ብስም ኣምላኽ ዝተሰመየ ህዝቢ፣ ብስምካ ተሰሚና ኣይኮንናን፣ ነቲ ብስምካ ዝተሰመየ ህዝቢ ዶ ከተጥፍኦ ኢኻ? እናበለ ሙሴ ዝገዓረሎም ሲ፣ ን70 ዓመት ንባቢሎን ኣሕሊፉ ሂቦም። ኣብዚ ከምዚ እዋን እዩ ኤርምያስ፣ እግዚኣብሔር ዘላለማዊ፣ እግዚኣብሔር ኣብ ዙፋኑ ኣሎ፣ ኣይተለወጠን፣ ኣይተቐየረን። ክብሪ ንኣምላኽና ይኹን። ስለዚ ንኣምላኽ እንታይ ክንገብሮ ይግባኣና እዩ? ክንኣምኖ ይግባኣና እዩ። ከም ሰብ ንበኪ፣ ከም ሰብ ከኣ እንታይ ከም ናይ ኣምላኽ ሰባት ከኣ ናብ ዙፋን ኣምላኽ ርኢና ከኣ ንኣምላኽ ከኣ ነመስግኖ። እግዚኣብሔር እዚ ኩሉ ኣብ ትሕቴኻ ይፍጸም ስለ ዘሎ ኢልና ከኣ ንኣምላኽ ከኣ እንታይ ንገብሮ ኢና? ንኣምኖ ኢና ማለት እዩ። ምዕራፍ 89 ናይ መዝሙር ዳዊት እንታይ ኣሎ? መሰረት ዝፋንካ ጽድቅን ቅንዕናን እዩ፣ ሳህልን ሓቅን ቀቅድሜኻ ይኸዳ። ጽድቅን ቅንዕናን መሰረት ዝፋን ሲ ጽድቅን ቅንዕናን። ስለዚ መንግስቲ እንታይ ኣለዎ? ሓንቲ ዝፋን ኣለዋ፣ ናታ ዝኾነ ኮንስቲቱሽን ኣለዎ። ሓቂ ናይ እግዚኣብሔር ዝፋን ድማ ብጽድቅን ብቕንዕናን ብሓቅን እዩ። ክብሪ ንኣምላኽና ይኹን። ስለዚ እግዚኣብሔር ብኹሉ ግብሩ እንታይ እዩ? ጻድቕ። ክብሪ ንኣምላኽና ይኹን። ኩሉ ፍርዱ ኸኣ እንታይ እዩ? ቅኑዕ እዩ። ኩሉ ፍርዱ ቅኑዕ እዩ። ሙሴ ክዛረብ ከሎ ዳግም እንታይ ኢሉ? ኣምላኽ ዓመጻ ዘይብሉ ኣምላኽ እምነት። ዓመጻሲ ኣብ ኣምላኽ ፈጺሙ የለን። ኣምላኽ ወላ ተጋጊ ክዕምጽ ኣይክእልን። ተጋጊ ወላሲ ክዕምጽ ኣይክእልን። ተጋጊና ሰብ ንዕምጽ ኢና፣ ሓቂ ዶ? ከይተፈለጥና ንዕምጽ ኢና። ኣምላኽና እታ መንግስቱሲ ዙፋኑሲ ጽድቅን ቅንዕናን እያ። ክፈርድ ከሎ እንታይ እዩ? ጻድቕ እዩ። በቃ እቲ ጽድቁስ ከምኡ እዩ። በቃ ንሓጥእሲ ከም ጻድቕ ክሪኦ ኣይኮነሉን እዩ። በቃ ኣይኮነሉን እዩ። ንሕና እንታይ ንገብራ? ነዳሉ ኢና። ሓቂ ወላ ሰብ ዓሚጹ ከሎ እንታይ ንገብረሉ? ንሓብኣሉ ኢና፣ ንከላኸለሉ ኢና። እግዚኣብሔር ግናሲ ንሓጥእ ከም ጻድቕ ክሪኦ ፈጺሙ ኣይኮነሉን እዩ። ጻድቕ እዩ። ኣብኡ ኸኣ እንታይ የለንካ? ዓመጻ ኸኣ የለንካ። ቅኑዕ እዩ። ክብሪ ንኣምላኽና ይኹን። ስለዚ በቃ እታ ዝፋን ኣምላኽ ሲ ብጽድቅን ብቕንዕናን እያ በቃ። ስለዚ ንእግዚኣብሔር ፍርዲ ክመጽእ ከሎሲ ሓንቲ መዓልቲ እግዚኣብሔር ተጋግዩ ፈሪዱ ኣይፈልጥን፣ ኣዳልዩ ኣይፈልጥን፣ ወይ ድማ በቃ ሸፊኑ ክሓልፍ ኣይክእልን። እግዚኣብሔር ጻድቕ እዩ። በቃ ጻድቕ እዩ እግዚኣብሔር። ኣብ ኩሉ ዝገብሮሲ ንሱ እንታይ እዩ? ጻድቕ እዩ፣ ቅኑዕ እዩ። ቄናን ፍርዲ ከዓ ክፈርድ ኣይክእልን። ቄናን ፍርዲ ማለት ሲ ከምዚኣ ነይራ፣ ድሓን ከምዚኣ ሲ ኣይብልን። እግዚኣብሔር ኣዝዩ ቅኑዕ ፈራዲ። ክብሪ ንኣምላኽና ይኹን። ስለ ኣስዋይ ምዕራፍ 3 ኣብ ዳግማይ ኤርምያስ ክዛረብ ከሎ ሲ፣ ስለምንታይ እቲ ህያው ሰብ የጉረምርም? ነፍሲ ወከፍ ሰብሲ ብሓጢኣቱ ደኣ የጉረምርም። ስለምንታይ እቲ ህያው ሰብሲ ዘጉረምርም? ዘጉረምርም ማለት ሰብሲ ሓጢኣት ገይሩ ክንሱሲ ምስ ኣምላኽ ጉዳዩ በቃ ይገብር። ኣንታ እዚ ኣምላኽ እንታይ ገይርና እዩ? እዚ ኣምላኽ እዚ እንታይ ገይረዮ ኣነ? እንታይ ዶ ሓለፋ ሰበይ ገይረዮ እየ? እናበለ ከዓሲ ምስ ኣምላኽ እንታይ ይገብር? ይካታዕ ከ። ክንዲ ዝንሳሕ፣ ክንዲ ናብ ኣምላኽ ብዛዕባ ሓጢኣቱ ክንዲ ዘጉረምርምሲ ንእግዚኣብሔር ይሓምዮ። ሽዑ እንታይ ኢሉ? ነፍሲ ወከፍ ደኣ ስለ ሓጢኣቱ የጉረምርም። ኣምላኽ ተጋጊ ሓንቲ መዓልቲ ወላ ንሞት ተዝቐጽዓካሲ እግዚኣብሔር ተጋጊ ይፈልጥ። ወላ ንዘለኣለም ተዘጥፋናሲ እግዚኣብሔር ተጋጊ ኣይፈልጥን። ፈጺሙ ክጋገ ኣይክእልን። ፈጺሙ ኣምላኽሲ ክጋገ ኣይክእልን። ዘለኣለማዊ እዩ፣ ቅኑዕ እዩ፣ ጻድቕ እዩ። ክብሪ ንኣምላኽና ይኹን። ስለዚ ካብ ኩሉ ከባቢና ወጺና ንእግዚኣብሔር ክንፈልጦ ኣለና። ካብ ሓዘንና፣ ካብ ስምዒትና፣ ካብ ጓሂና ወጺና እግዚኣብሔር እንታይ ምዃኑ፣ ጻድቕ ምዃኑ ክንፈልጦ ይግባኣና እዩ። እግዚኣብሔር ቅኑዕ ምዃኑ ክንፈልጦ ይግባኣና እዩ። ብንሓልፎ ዘበለ ኩሉ እግዚኣብሔር ንስኻ ጻድቕ ኢኻ፣ ንስኻ ቅኑዕ ኢኻ፣ ንስኻ ሓቀኛ ኢኻ፣ ኣባኻ ጌጋ የለን ኢልና ንእግዚኣብሔር እንታይ ክንገብሮ ይግባኣና እዩ? ክነድንቆ ይግባኣና እዩ። ብፍላይ ድማ ከም ኣመንቲ። ስለዚ ኣብ ዕብራውያን ምዕራፍ 12 ከ እንታይ ኢሉ? ንሕና ግና ዘይትንቀጥቀጥ መንግስቲ ዝተቐበልና ኸ ኢሉ። ነዚኣ ልክዕ እዚኣ ጸሓፊ ዕብራውያን ክወስዳ እንከሎሲ ነታ ካብ ሃጌ ምዕራፍ 2 ቁጽሪ 6 ዘላ ዝወሰዳ እያ፣ ሓቂ እዩ። እንደገና ድማ ከም ብሓድሽ ድማ ንሰማይን ምድርን እንታይ ክገብሮ ኢሉ? ከነቓንቆ እየ ኢሉ እግዚኣብሔር። ኣብቲ መወዳእታ ዘመንሲ እንደገና ከም ብሓድሽ ካልኣይ ግዜ እንታይ ክገብሮ እየ? ንሰማይን ምድርን ከነቓንቆ እዩ። ሽዑ ግን ምዕራፍ 12 ከዓ እንታይ ኢሉ? ናብ ከረን ጽዮን፣ ናብታ ሰማያት ምስ በጻሕና ከም ዝተዛረበሲ፣ ንሕና ግና ዘይትነቓነቕ መንግስቲ እንታይ ዝገበርና? ዝተቐበልና እዩ። ዘይትነቓነቕ መንግስቲ እንታይ ጌርና ኢና ግን ንሕና? ተቐቢልና ኢና። ምኽንያቱ እንታይ ዘይትነቓነቕ መንግስቲ? መንግስቲ እግዚኣብሔር ኣይትነቓነቕን እያ። ክብሪ ንኣምላኽና ይኹን። እታ መንግስቲ እግዚኣብሔር ዘይትነቓነቕ ማለት እንታይ ማለት እዩ? ሓደ፣ እግዚኣብሔር ኣይነቓነቕን እዩ። እግዚኣብሔር ኣይልወጥን እዩ። ካልኣይ ከዓ ማሕበሩ ከዓ ኣይትልወጥን እዩ። ክብሪ ንኣምላኽ። እታ መንግስቲ ድማ እታ ቤተክርስትያን እታ ማሕበር እያ እሞ፣ እታ ማሕበርን እታ እግዚኣብሔር እንታይ ገብሩን እዮም? ኣይቅየሩን እዮም፣ ኣይነቓነቑን እዮም። ክብሪ ንኣምላኽና ይኹን። ስለዚ ከም ኣመንቲ፣ ከም ናይ ኣመንቲ ክርስቶስ፣ ከም ሰዓብቲ ጎይታ እንታይ ክንገብር ይግባኣና? ክንነቓነቕ ኣይኮነን ዝግባኣና ኣብዚ እዋን እዚ። እንታይ ክንኮን እንታይ ዝግባኣና? ነቲ ዘለና ኣጽኒዕና ክንሕዞ ይግባኣና። እግዚኣብሔር ኣብ ዙፋን እዩ። እግዚኣብሔር ኣይተለወጠን። እግዚኣብሔር ኣሎ። ጻድቕ እዩ፣ ቅዱስ እዩ፣ ሓቀኛ እዩ፣ ቅኑዕ እዩ ኢልና እንታይ ክንገብር ይግባኣና? ክንእውጅ ይግባኣና እዩ። ክብሪ ንኣምላኽና ይኹን። ዘይትነቓነቕ መንግስቲ እንታይ ጌርና ኢና? ተቐቢልና ኢና። ልክዕ ነዚኣ እዩ ኤርምያስ ርእይዋ። በቲ እናበኸየ፣ በቲ እናሓዘነሲ፣ በቲ ከኣሲ እግዚኣብሔር ግና ህያው ኢኻ ኢሉሲ ኣብ እግዚኣብሔር ከዓ ተስፋ ገይሩ። ክብሪ ንኣምላኽና ይኹን። እግዚኣብሔር ከም ዘይቅየር፣ ዘለኹ እየ ዘለኹ ከም ዝበለ ሽዑ ናብ ምንታይ ንመለስ? ናብ ምዕራፍ 3 ንመለስ። ነውራ ኤርምያስ። ሽዑ እንታይ ኢሉ? ቁጽሪ 3፣ ምሕረት እግዚኣብሔር ምሕረቱ ኣይተወደአን እሞ ጥራሽ ዘይጠፋእና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ ኸዓ ዓቢ እዩ ኢሉ። ስለዚ ራእይ ምሕረቱ እንታይ ኣይተግበረን? ኣይተወደአን። ስለዚ ናብ ዙፋን ኣምላኽ ክትጠምት እንከለኻ በቲ ሓደ ፍርዲ ኣምላኽ ትርኢ። ቅኑዕ ምዃኑ፣ በቲ ዝገብሮ ዘበለ ኩሉ እንታይ ምዃኑ? ጻድቕ ምዃኑ፣ ቅኑዕ ምዃኑ፣ ተጋጊ ሓንቲ መዓልቲ እኳ ከም ዘይፈርድ ትሪኦ። በቲ ሓደ ወገን ከኣ እንታይ ትርኢ ኸዓ? ምሕረት ኣምላኽ ከኣ ትርኢ። ክብሪ ንኣምላኽና ይኹን። ኣብ ዙፋን ኣምላኽ ፍርዲ ጥራሕ ኣይኮነን ዘሎ። ኣሜን ዶ? ኣብ ዙፋን ኣምላኽ እንታይ ኣይኮነን? ፍርዲ ጥራሕ ኣይኮነን ዘሎ። ምሕረት ኣብ ልዕሊ ፍርዲ እንታይ ትገብር እያ? ትምካሕ። ምሕረት ከኣ ኣሎ። ሃሌሉያ፣ ኣሜን። ምሕረት ከኣ ኣሎ። በቃ እግዚኣብሔር ሲ በቃ ፈራዲ ጥራሕ ከኣ ኣይኮነን፣ ጨካን ፈራዲ ከኣ ኣይኮነን፣ ርሕሩሕ ከኣ እዩ። ክብሪ ንስሙ ይኹን። ብሓደ ወገን ንእግዚኣብሔር ንፈልጦን ኢና፣ ብኹሉ ወገኑ ንእግዚኣብሔር ንፍለጦ። ከምቲ እግዚኣብሔር ኣዝዩ ጻድቕ ፈራዲ ምዃኑ፣ ከምኡ ኸዓ ኣዝዩ ኣዝዩ ኸዓ ርሑር እዩ። ምሕረቱ ኣይተወድአን እሞ ጥራሽ ከዓ ዘይጠፋእናስ እዚ ጸጋ እግዚኣብሔር እዩ። እግዚኣብሔር ሲ ከምቲ ግብርና ሲ እንታይ ምገበረና እዩ ዝብል ዘሎ ብካልእ ኣዘራርባ። ጠቕላላ ጥራሽ እንታይ ምገበረና? ሕምስስ ኣቢሉስ መጥፋእና ነይሩ። ከም ዘይነበርና ታሪኽና ሲ ጠቕላላ እንታይ ምገበረ ነይሩ? ምተደምሰሰ ነይሩ። ግን ከኣ እንታይ ኢሉ? ኣብ እግዚኣብሔር እንታይ ኣሎ? ምሕረት ኣሎ። ክብሪ ንኣምላኽና ይኹን። ሮሜ ምዕራፍ 2 ቁጽሪ 4 ተዛረብ ከሎስ፣ ሕያውነት ኣምላኽ ናብ ንስሓ ከም ዝስሕበካ ዶ ኣይትፈልጥን ኢኻ? እግዚኣብሔር ሕያዋይ ምዃኑ፣ ርሕሩሕ ምዃኑ ሲ እንታይ ክትገብር ከኣ? ንኽትግዕር፣ ንኽትምለስ ከኣ ሲ እንታይ ይህበካ? ግዜ ይህበካ። እዚ ግዜ እዚ ትፈልጡ ዲኹም? እግዚኣብሔር ንወዲ ሰብ ሂብዎ ዘሎ፣ ንኽምለስ ሂብዎ ዘሎ ግዜ እዩ። Do you know that? ርሕሩሕ ምዃኑ ሲ ንሰብ ንኽምለስ ግዜ ሂብዎ ኣሎ። ምኽንያቱ ሓንሳእ ሰብ ምስ ከደ፣ it's over. It's over ማለት እዩ። እግዚኣብሔር ግን ናይ ግዜ ኣምላኽ ስለ ዝኾነ እንታይ ሂብና ኣሎ? ናይ ምሕረት፣ ናይ ንስሓ ግዜ ሂብና ኣሎ። ኣብ ኤርምያስ ምዕራፍ 31 ድማ እንታይ ኢሉ? እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ብምሕረት ድማ እንታይ ግበርኩኺ ኢሉ? ሰሓብኩኺ። ብናይ ዘለኣለም ፍቕሪ ኣፍቀርኩኺ፣ ብናይ ምሕረት ከኣ ሰሓብኩኺ። እግዚኣብሔር ከኣ እንታይ ይገብር ከኣ? ስሒቡ ከኣ ይመልስ። ክብሪ ንኣምላኽና ይኹን። ናብ ዙፋን ምስ ጠመትካሲ ፍርዲ ጥራሕ ኣይኮንካን ትርኢ፣ ምሕረት ከኣ ትርኢ። ኣንታ እግዚኣብሔር፣ ከምቲ ገጠን ግብርናሲ ጠቕላላ እኳ ኢና ክንነብር ዘይግብኣና። ጠቕላላሲ ማንም ሰብ እኳ ክነብር ዘይግብኦ ነይሩ። ግንከ እግዚኣብሔር ብምሕረት ስሒብካና፣ ብዘለኣለማዊ ፍቕሪ ኣፍቂርካና፣ ስሒብካ ድማ ኣውጺኻና፣ ተረፍ ድማ ሂብካና፣ ኣትሪፍካና ኢልናሲ ንኣምላኽ ክንሪኦ ይገብረና እዩ። ክብሪ ንኣምላኽና ይኹን። መዝሙር ዳዊት ምዕራፍ 18፣ እግዚኣብሔር ሰናይ እዩ ኢሉ፣ ምሕረቱ ኸኣ ንዘለኣለም ይነብር እዩ እሞ ኣመስግኑ። እግዚኣብሔር እንታይ? ምሕረቱ ኸኣ እንታይ ይገብር እዩ? ንዘለኣለም ይነብር እዩ እሞ እንታይ ግበሮ? ኣመስግንዎ ኢሉ። ምሕረቱ ንዘለኣለም ይነብር እዩ እሞ እስራኤል ይበል። ምሕረቱ ንዘለኣለም ይነብር እዩ እሞ ቤት ኣሮን ይበል። ምሕረቱ ንዘለኣለም ዝነብር እቶም ንእግዚኣብሔር ዝፈርህዎ ይበሉ። ኩላቶም እግዚኣብሔር ዝፈርህዎ እንታይ ይበሉ? ምሕረቱ ንዘለኣለም ይነብር እዩ ይበሉ። ሃሌሉያ። ምሕረቱ ንዘለኣለም ይነብር እዩ። ሕጂ ምሕረት ኣምላኽ እዩ። ኣሜን። ጥራሽ ዘይጠፋእናሲ እንታይ እዩ? ምሕረት ኣምላኽ እዩ። መዝሙር 17 ቁጽሪ 7 ኸኣ፣ ነቶም ካብ ተጻረርቶም ኣባኻ ዝዕቀቡ ንስኻ ብየማናይ ኢድካ ትድግፎም፣ ነቲ ዘድንቖ ሳህልኻ ኸኣ ኣርእዮም ኢሉ። 36 ቁጽሪ 5 ኸኣ፣ እግዚኣብሔር ሳህልኻ ክሳዕ እንታይ እዩ? ክሳዕ ሰማያት እዩ። እምነትካ ኸኣ ክሳዕ ደበናታት ይበጽሕ። ወኣምላኽ ሳህልኻ ክንደይ ክቡር እዩ። ደቂ ሰብ ኣብ ትሕቲ ጽላል ኣኽናፍካ ይጽግዑ። ኣበይ ይጽግዑ? ኣብ ሳህልኻ ይጽግዑ። ዋው! እግዚኣብሔርሲ ፍርዲ ጥራሕ ዝኾነ ነይሩ፣ ብፍርዲ ጥራሕ ዝመጽኣ ነይሩ፣ ምሕረት ከኣ ዘይፈልጥ ኣምላኽ ዝኸውን ነይሩሲ ኣበይ ምሃለና ሕጂ? ግና ደቂ ሰባትሲ ኣብ ሳህልኻ ይጽግዑ፣ የጽልሉ ኣለዉ ኢሉ። ኣብ ትሕቲ ጽላል ኣኽናፍካ ይጽግዑ፣ የጽልሉ ኣለዉ። ኣብ ሳህሊ ኣምላኽ፣ ኣብ ምሕረት ኣምላኽ ድማ ጠጠው ኢልና ተጼርና ከም ዘለና ንፈልጥ። እግዚኣብሔር ሰናይ እዩ፣ ምሕረቱ ከኣ ንዘለኣለም ይነብር እዩ እሞ ኣመስግንዎ። ብሓቂ ሳህልን ምሕረትን ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም እንታይ ክገብር እየ? ክነብር እየ። ሳህልን ምሕረትን እንታይ ክገብራኒ እየን? ክስዕባኒ እየን። ምሕረት እግዚኣብሔር፣ ሳህሊ እግዚኣብሔር ከኣ እንታይ ይገብረና ከም ዘሎ? ይስዕበና ከም ዘሎ እንታይ ክንገብር ይግባኣና እዩ? ክንፈልጥ ይግባኣና እዩ። ምስዚ ኩሉ ጥፍኣት፣ ምስዚ ኩሉ እናሓለፉ ደቂ እስራኤልስ ምሕረት እግዚኣብሔር ከ ይርእይዎ ነይሮም። እምበር ከምቲ ግብርናስ ኣይግባኣናን እዩ። እዚ ሕጂ ዘለናዮ እውንሲ ምሕረት ኣምላኽ። ሕጂ እውን ከምዚ ኢልና ክንዛረብሲ እዚ እንታይ እዩ? ምሕረት ኣምላኽ እዩ። እምበር እንታይ ምገበርና ነርና? ከምቲ እግዚኣብሔር ጻድቕ ምዃኑ ኸኣ ከምኡ ጥራሕ ዝፈርድና ነይሩ፣ በቲ ሓደ ወገን ጥራሕ ዝፈርድና ነይሩ ኸ ጥራሽ ምጠፋና። ጥራሽ ማለትሲ ደሃይ ዘይብልካ፣ ከምታ እታ ቀዳመይቲ ዓለም ዘስጠማ ርኢኹም ኣለኹም፣ ከምኣ እግዚኣብሔርስ መስጠመና ነይሩ። ግን ከ እንታይ ተሪፍልና? ምሕረተኛ ስለ ዝኾነ ከኣሲ ዕድል ሂቡ። ክብሪ ንኣምላኽና ይኹን። ኢሳያስ ምዕራፍ 54 ቁጽሪ 10 እንታይ ኢልና ኣሎ? ስለዚ ኣኽራን እኳ እንተ ዘበሉ፣ ኮረቢት ከኣ ነነይ እንተበሉ፣ ምሕረተይ ግና ካባኺ እንታይ ኣይገብርን? ኣይክዘብልኒ። ኪዳን ሰላመይ ከኣ ካባኺ እንታይ ግን ነነይ ኣይክብልኒ እዩ። ኣነ ዝርሓልኪ እግዚኣብሔር እየ። ዋው! ኣኽራን እንተዘበሉ ማለትሲ፣ ኣኽራን እንተዘየለ፣ ኣብ ጎልጎል ሜዳ እሞ ረኣዩ። ኣኽራን እንተዘየለ፣ ኣብ ኲናት ወይ ኣብ ገለ እንተለኻሲ መዕቆቢ ተደሊኻ፣ መሕብኢ ተደሊ ሓቂ፣ ኣኽራን እንተዘየለ፣ ኮረቢት ነነይካ እንተበሉ፣ ኣነ ግና ምሕረተይ ግና ካባኻ እንታይ ኣይገብርን? ኣይክዘብልን። እዚ ምሕረት እግዚኣብሔር እንታይ ኣይገብርን? ካባና ኣይዘብልን። ኪዳን ሰላመይ ከ እንታይ ክብልኒ? ኣነ እቲ ዝርሕርሓልኪ እግዚኣብሔር። እግዚኣብሔር እንታይ ይገብር ኢኻ? ይርሕርሕ። ኣዝዩ ኸ እንታይ? መሓሪ፣ ርሕሩሕ፣ ለዋህ፣ በዓል ሙሉእ ሳህሊ ከኣ እዩ እግዚኣብሔር። ስለዚ ናብ ዝፋን ኣምላኽ ምስ ጠመትና፣ ንእግዚኣብሔር ኣብ ዝፋኑ ምስ ጠመትናዮ፣ ናብ እግዚኣብሔር ምስ ገጽና ምስ ቀረብና፣ ናብኡ ገጽና ምስ ረኣና፣ ናብኡ ምስ ተመልከትና፣ ንሪኦም ነገራት ኣለዉ። እግዚኣብሔር ለዋህ ምዃኑ፣ እግዚኣብሔር መሓሪ ምዃኑ፣ እግዚኣብሔር ጸጋዊ ምዃኑ፣ እግዚኣብሔር በዓል ምሉእ ሳህሊ ምዃኑ ንሪኦ እሞ፣ ሽዑ ድማ ንኣምላኽ ከኣ ነመስግኖ። ብፍላይ ኣብ ዕብራውያን ክዛረብ ከሎሲ፣ ብደም የሱስ ናብ ኣምላኽ መቕረብሲ ሓድሽ መንገዲ እንታይ ጌርና ኣሎ ኢሉ፣ ተኸፊትልና ኣሎ ኢሉ ሓቂ። ስለዚ ሕጂ ብደም የሱስ ናብ ኣቦ መእተዊ ደገ ካብ ተኸፈተልና፣ ብደሙ ተሓጺብና ናብ ዙፋን ኣምላኽ እንጥምት እንከለና እንታይ ኢና ንርኢ? ምሕረት ኣምላኽ፣ ለውሃት ኣምላኽ ኢና ንርኢ። ምኽንያቱ እግዚኣብሔር ጻድቕ፣ እዚ ኩሉ ጎይታ ዘይገባኣና እዩ እምበር ጥራሽ ምጠፋእና ነርና ኢልናሲ ንኣምላኽ እንታይ ክንገብሮ? ክነድንቆ ደኣ እምበር ክንሓምዮ ኣይንኽእልን። ሰብ ኣብ ዙፋን ኣምላኽ ስለ ዘይመጽእ፣ ናብ ዙፋን ኣምላኽ ስለ ዘይቀርብ ግን እንታይ ይገብር? ጉዳዩ ኣክንዲ ምስ ሓጢኣቱ ምስ ምን ይገብር? ምስ ኣምላኽ ይገብር። ስለዚ እግዚኣብሔር እንታይ እዩ? ኣብ ዙፋን እዩ። መዝሙራት ምዕራፍ 5 እንታይ ኢሉ? ኣነ ግና ብብዝሒ ሳህልኻ ናብ ቤትካ ክኣቱ እየ፣ ብፍርሃትካ ናብ ቅዱስ ቅርዛ ኣቢለ ክሰግድ እየ ኢሉ። ስለዚ ሕጂ እውን ንባዕሉሲ ኣብዛ እዋን እዚኣ እንታይ በጺሑልና ዘሎ? ሳህሊ ኣምላኽ። ሓቂ ዶ? ኣብ ቤቱ ተኣኪብናሲ እግዚኣብሔር ጻድቕ እዩ ኢልና ክንእውጅ ከለና፣ ካብ ወሰን ምድሪ ድምፂ ጻድቕ ክበሃል ከሎ ኢልና ክንዛረብ ከለናሲ እዚ እንታይ እዩ? ሳህሊ ኣምላኽ እዩ፣ ምሕረት ኣምላኽ እዩ፣ ለውሃት ኣምላኽ እዩ። ስለዚ በቃ ብምሕረት ኣምላኽ፣ ብለውሃት ኣምላኽ ድማ ንእግዚኣብሔር እንታይ ንገብሮ ኢና? ንፈልጦ ኢና። ብፍርሃትካ ኸዓ ናብ መቕደስካ ኣቢለ ድማ እንታይ ክገብር እየ? ክሰግድ እየ። ስለዚ ብንሓልፎ ዘበለ ኩሉሲ ሳህሊ ኣምላኽ፣ ምሕረት ኣምላኽ ክንርኢ ድማ ይግብኣና እዩ። እግዚኣብሔር ከኣ ለዋህ መሓሪ ጥራይ ዘይኮነ ኸዓ እንታይ ኢሉ? ጸጸባሕ ኸዓ እንታይ ኢሉ? ሓድሽ። ክብሪ ንኣምላኽ ይኹን። ሳህልኻ ክሳዕ ሰማያት ዓብዪ፣ ሓቅኻ ድማ ክሳዕ ደመናታት ኢሉ ማለት እዩ። ጸጽባሕ እንታይ? ሓድሽ ለውሃት እግዚኣብሔር። ኣንጊህካ እንተ መጺኻሲ ብለውሃት እንታይ ይገብረካ እዩ? የጽግበካ እዩ። ኣሜን ዶ? ሎሚ መዓልቲ ለውሃት ጸጊብኩም ዶ? ለውሃት ጸጊብኩም ዶ? ክብሪ ንኣምላኽ ይኹን። እግዚኣብሔር ጸጽባሕ እንታይ እዩ? ሓድሽ። እግዚኣብሔር እንታይ እዩ? ዘላለማዊ። ዘላለማዊ ግን ዝኣረገ ዘላለማዊ ኣይኮነን። ጸጽባሕ እንታይ ኢኻ? ሓድሽ እዩ። ክብሪ ንኣምላኽ ነው። ዝኣረገ ዘላለማዊ ኣይኮነን። ዝኣረገ ኣይኮነን እግዚኣብሔር። ሓድሽ። Every day ሲ he's new። በቃ ኒው ማለት ሲ በቃ ከምዚ ሸየበ ገለ መለ ምናልባሽ ቆልዓ ሓቂ በቃ ጎይታ ሲ ፍሬሽ፣ በቃ ዕጣር የብሉ፣ ናይ እርጋን ምልክት የብሉ፣ ገለመለ የብሉ። It's fresh every day። ሃሌሉያ ኣሜን። ኣታ ሃሌሉያ። እግዚኣብሔር ሓድሽ እዩ። በቃ ኣብ ውስጡ በቃ ሙሉእ እዩ። ዋው። ሽዑ ቀዳማይ ቆሮንቶስ ምዕራፍ 1 እንታይ ኢሉ? እቲ ናይ ሕብረት ወዲ ዝጸውዓና ኣምላኽ እንታይ ኢሉ? እሙን። እግዚኣብሔር እንታይ? እሙን እዩ። ድሕሪ ጸዊዕናስ እንታይ እሱ? እሙን እዩ። ሓጢኣት እንተገበርናኸ እንታይ ኢሉ? ደም የሱስ ክርስቶስ ካብ ኩሉ ሓጢኣት ከም ከጽርየኩም ሲ እሙንን ጻድቕን። እንታይ ኢሉ? ካብ ኩሉ ሓጢኣትና ከጽርየና እንታይ? እሙን እዩ። ናብ ዙፋን ኣምላኽ እንተመጺኻሲ ብደም የሱስ ናብ ኣቦ እንተመጺኻሲ እግዚኣብሔር እንታይ እዩ? ከጽርየካ፣ ክሓጽበካ፣ ከንጽሃካስ እንታይ እዩ? እሙን እዩ። ኣሜን። ኣብ ጸጽባሕስ እንታይ እዩ? እሙን እዩ። ሓድሽ እሙን ከ እዩ። እግዚኣብሔር ኣብ ቃሉ እንታይ እዩ? እሙን እዩ። ሰብ ይቀያየር፣ ኩነታት ይቀያየር፣ ከባቢና ይለዋወጥ እዩ። እግዚኣብሔር ግን ኣይለዋወጥ። ስለዚ ክሓጽበና፣ ክቕድሰና፣ ከጽርየና፣ ናብኡ ክንምለስ። ምሕረት እግዚኣብሔር ማለት ናብኡ ንክትምለስ ግዜ ክህበካ እንከሎ፣ ከምቶም ገሊኣቶም እግዚኣብሔር ዝድንጉ ዝመስል፣ ጎይታ ዝድንጉ ዝመስል፣ ከምኦም ኣይትኹኑ። ኩሉ ሰብ ናብ ንስሓ ክመጽእ ደኣ እንታይ ይገብር ኣሎ? ይጽበ ኣሎ እዩ። ጎይታሲ ምሕረት ክበና እንከሎ ይጽበየካ ኣለኹ እዩ ዝብለና ዘሎ። ሙሉእ ሙሉእ ክትምለስ ይጽበየካ ኣለኹ። ስለዚ ደሙ ሂብና ከጽረየና፣ ክሓጽበና፣ ከጽረየና፣ ከንጽሃና። መሊሱ ከዓ እንታይ 1 ተሰሎንቄ ምዕራፍ 5 ከዓ እንታይ ኣሎ? መንፈስኩምን ነፍስኹምን ስጋኹምን ብዘይ መንቅብ ክኸውንሲ ይተሓሎ ኢሉ። እዚ ድማ እቲ ዝጸውዓኩም ክገብሮ እዩ እሞ ንሱ ከዓ እንታይ ኢሉ? እሙን እዩ። እቲ ዝጸውዓኩም እሙን እዩ እሞ ንሱ ከዓ እንታይ ክገብሮ ባዕሉ? ክገብሮ እዩ። ዝጸውዓና እንታይ እዩ? እሙን እዩ። በቃ እግዚኣብሔር እሙን እዩ። ዝጸውዓና እንከሎሲ መንፈስና፣ ነፍስና፣ ስጋና ሰለስቲኡሲ ብዘይ መንቅብ ክሕሎሲ ክኸውንሲ ክሕሎስ እግዚኣብሔር ነዚ ጸዊዑና። እቲ ዝጸውዓና ኸ እንታይ? He is faithful። በቃ እግዚኣብሔር እሙን እዩ። ሽዑ ከምኡ ምስ በለ ኸ እንታይ ኢሉ ድሒሩ? ጸጸባሕ ሓድሽ እዩ። እሙን ምዃኑ ኸኣ እንታይ ኢሉ? ዓቢ። እሙን ምዃኑ ኸኣ ዓቢ። እግዚኣብሔርሲ እሙን ምዃኑሲ ፈጺሙ ነቲ ዝበሎ ቃልሲ ከይሕስው ወዲ ሰብ ኣይኮነን። ከይጣዕስ ወዲ ሰብ ኣይኮነን። ነቲ ዝበሎ እንታይ ይገብሮ? ይገብሮ እዩ። እቲ ዝበሎ እንታይ ይገብሮ እዩ? ይገብሮ እዩ ጎይታ። በቃ ንደቅኩም ኩሉ ሻዕ ፕሮሚስ ጠሊምኩሞም ኣለኹም። ሓቂ ተዛረቡ። ጠሊሞም ፈልጡ እዮም? Your parents broke the promises, right? እግዚኣብሔር ግን ኣይጠልምን። እግዚኣብሔር ግን እንታይ ይገብርኒ? እሙን ምዃኑስ እንታይ ኢሉ? ዓቢ እዩ። God is serious of his word። ኣምላኽሲ ኣብ ቃሉ ሲሪየስ እዩ። ድለይኒ ኢለሲ ብዝኾነ ድለይኒ ኢለሲ ዝሕባእ ኣምላኽ ኣይኮነን። ድለይኒ ተይልካ ሰም ማማ ከተማ ጻትኩም ትፈልጡ ዲኹም ኣብ ዘለዉ? ድለይኒ ኢልኩም ትሕቡ እንዲኹም ገሊኻትኩም ሓቂ? እግዚኣብሔር ጋር ድለይኒ ኢሉ እንታይ ይገብርኒ? ኣይሕባእን። እንታይ ደኣ ይገብር? ይርከበልካ። ድለይኒ ተይልካስ ስሙ ክትጽውዖ ከለኻ እንድያም ኳን ቀልጢፉ እንታይ ይገብር? ይርከብ። ክብሪ ንስሙ ይኹን። ስለዚ እግዚኣብሔር ኣብ ቃሉ እሙን እዩ። ሽዑ ቀጺሉ እንታይ ኢሉ? ነፍሰይሲ ግደ እግዚኣብሔር እዩ፣ ስለዚ ኸኣ ብኡ ተስፋ ትገብር፣ እገብር ትብል ኣላ ኢሉ ማለት እዩ። ስለዚ እግዚኣብሔር ለዋህ፣ እግዚኣብሔር እሙን፣ እግዚኣብሔር መሓሪ ከም ዝኾነ ርኢና ኣለና። ሓቂ ግን ነዚ ኩሉ ክንወርሶስ እንታይ የድልየና? ኣብኡ ተስፋ ምግባር የድልየና። እግዚኣብሔር እዚ ኩሉ ምሉእ እዩ። ብለውሃት ምሉእ፣ ብምሕረት ምሉእ፣ ብሳህሊ ምሉእ እዩ። ግን ኣብ እግዚኣብሔር ተስፋ ተዘይጌርካ ግን እዚ ኩሉ ነገር ኣይትረኽቦን ኢኻ። ነብሰይ ተስፋ ኣብ እግዚኣብሔር ትገብር ኣላ ትብል ኣላ። ስለዚ ናብ እግዚኣብሔር እንተዘይመጺኻ፣ ኣንጊካ ሳህሊ እግዚኣብሔር እንተዘይደሊኻዮ፣ ኣንጊካ ነቲ ምሕረት እግዚኣብሔር እንተዘይደሊኻዮ፣ ኣንጊካ ነቲ ፍቕሪ ኣምላኽ እንተዘይደሊኻዮ፣ በቲ ለውሃቱ በቲ ናቱ ጸጋ ከንጀርበካ እንተዘይደሊኻዮ ግን እንታይ ይገብረካ ንእግዚኣብሔር? ኣይመልኣካን። Simple as that። እንተ መጺኻ ይመልኣካ እዩ። እግዚኣብሔር እሙን እዩ። እግዚኣብሔር ሲ እሙን እዩ። ንሕና እንተጠለምናዮ ንሱ ግን እንታይ ኮይኑ? እሙን ኮይኑ እዩ ዝነብር። እሱ ይኮነ ዝጠልም፣ ንሕና ኢና ንጠልም እምበር እሱ እንታይ እዩ? ኩሉ ሳዕ እሙን እዩ። ሳህሊ እግዚኣብሔር፣ ምሕረት እግዚኣብሔር፣ ፍቕሪ እግዚኣብሔር ኣብ ውሽጥኹም ክነደኩም ሃልሃል ከብለኩም ትደልዩ እንድሕር ደኣ ኮንኩም ሲ እግዚኣብሔር እንታይ እዩ? ብእግዚኣብሔር ወገን እንታይ እዩ? He is ready፣ ድልው እዩ ኣብዛ እዋን እዚኣ። ኣንጊካ ናብኡ ምምጻእ ግን የድሊ ማለት እዩ። ደቂ እስራኤል ሲ እግዚኣብሔር እንታይ ገርሎም? ማና ኣዝኒብሎም። ሓቂ ኬድካ ናብታ ማና ምእካብ ግን ናይ መን ስራሕ እያ? ናይ ነፍሲ ወከፍ ስራሕ እያ። እግዚኣብሔር ግን እንታይ ገይሩ እዩ? ብጉዳዩ ግና እሙን ኮይኑ መዓልታዊ ከምታ ዝበሎም እንታይ ገይሮም? ኣንጊሁ እንታይ ገይርሎም? ማና ገይርሎም፣ ኣዝኒብሎም። ከይዱ ተስዩ ዝበልዐ ይበልዕ፣ ዘይበልዐ ኸ እግዚኣብሔር እሙን ስለ ዘይኮነ ድዩ? ኣይኮነን። መን ዳዩ ዘይእሙን? እቲ ሰብ እዩ ዘይእሙን። ስለዚ same thing ድማ ንዓና ናብ ዙፋን ኣምላኽ እንተመጺና፣ ናብ ቅድሚ ኣምላኽ እንተ ደኣ ቀሪብና፣ እቲ ናይ እግዚኣብሔር ለውሃት፣ እቲ ናይ እግዚኣብሔር ፍቕሪ፣ እቲ ናይ እግዚኣብሔር ምሕረት፣ ናይ እግዚኣብሔር በረኸት እንታይ ንገብሮ ኢና? ኢንጆይ ንገብሮ ኢና። ብመንፈስ ቅዱስ እንታይ ንገብር ኢና? ንሕጎስ ኢና፣ ንፍሳሕ ኢና፣ ንዝምር ኢና፣ ንዕልል ኢና። እንተዘይኮይኑ ኸ እግዚኣብሔር እሙን ኮይኑ እዩ ዝነብር። የዳልዎ፣ እቲ በረኸት መጺኡ ክትወስዶ ኣይትወስዶን ግን ንዓኻ እዩ ዝምልከት። ነዚ ኣብነት ክኾነና ኣሳፍ እዩ ሓቂ። ኣሳፍ ሓደ ግዜ ሲ ምዕራፍ 73 ኪና እንተ ደኣ ርኢናዮ፣ በቃ ምስ ረኣዮም እቶም ረሲኣን ሲ ሰቢሖም ከክንዲ ገለ ይኾኑ። ራህዋ ረሲኣን ምስ ረኣዮም ቀኒእሎም፣ ሽግር የብሎም፣ ጸበባ የብሎም፣ ዝበልዎ ከይሰልጠሎም፣ ይህብትሙ፣ ይምሃሩ፣ በቃ ኩሉ ነገር ይበጽሓሎም። እሱ ኸኣ በቃ ጻድቕ ከኣ መከራ ይጸግብ፣ በቃ መከርኡ በዚሑ። ሽዑ ራህዋ ምስ ረኣየሎም ቀኒእሎም። ሽዑ ናብቲ ቤተ መቕደስ ዝኣቱስ እንታይ ይገብረኒ ነበረ ኢሉ፣ ይኸጨንቀኒ ነበረ፣ ይኸብደኒ ነበረ ኢሉ። በቃ እንታይ እዚኣቶምስ ከመይ እዩ ኣምላኽስ እዚኣቶም ከመይ ይኾነሎም ኣሎ፣ ንዓይ ከኣ ዘይኮነለይ ኢሉሲ ክገምግም ጀሚሩ። ሽዑ ምዕራፍ 17 እንታይ ኢሉ? ነዚ ከስተብህሎ ምስ ሓሰብኩ ኢሉ፣ ናብ መቕደስ ኣምላኽ ዝኣቱ መወዳእታኡ እማ ክሳዕ ዘስተብህልሲ ኣዝዩ ይሸግረኒ ነበረ። ክሳዕ ዝኣቱ ናብቲ ቤት መቕደስ፣ ናብ ዙፋን ኣምላኽ ዝኣቱ እንታይ ይገብረኒ ነይሩ? ይጨንቐኒ ነይሩ። ከምዚኣቶም ባህ ትኸውን እናበለሲ ክሳዕ ክገብር ነይሩ ማለት እዩ። ምስ ኣተወ ከ ዳሕራይ ኣብ መንደላጽ ጠጠው ከም ዘብሎም፣ ጥፍኣቶም ምስ ረኣየ ግና እንታይ ኢሉ? ስጋይን ልበይን እኳ እንተማህመነሲ ኣምላኽ ንዘለኣለም ከውሐይን ክፍለ ርስተይን ኢሉ። ዋላ ኩሉ እንተዘይሃለወሲ፣ ዋላ ስጋይ እንተማህመነ፣ ግደፍዎ እሞ ኩነታት ኣብ ዙርያኻ ዘሎ ግደፎ፣ ስጋይ እኳ እንተማህመነሲ እግዚኣብሔር ከውሐይን ክፍለ ርስተይን። ክብሪ ንኣምላኽና ይኹን። ምኽንያቱ እዚ ስጋ ሓደ መዓልቲ ኣይኮን ዘይመውት ዘይብስብስ እንታይ ክገብር እዩ? ክለብስ እዩ። ክብሪ ንኣምላኽና ይኹን። ርስትና መን እዩ? እግዚኣብሔር ባዕሉ እዩ። ክብሪ ንስሙ ይኹን። ስለዚ ኣስዋይ ድማ ኣብዚ ድማ ኣብ ማእኸል እዚ ኩሉ መከራ፣ ኣብ ማእኸል እዚ ኩሉ ጸበባሲ ኤርምያስ ከምኡ ዝብል ዘሎ ማለት እዩ። ነብሰይ ግደይ እግዚኣብሔር እዩ። ነብሰይ ግደይ እግዚኣብሔር እዩ። ግደና እንታይ ኣይኮነን? ካልእ ነገራት ኣይኮነን። ግደና መን እዩ? ባዕሉ እግዚኣብሔር እዩ። ስለዚ ኣብኡ ተስፋ እገብር ኣለኹ ኢሉ። ስለዚ ነታ ትደሊ ነፍሲ እግዚኣብሔር ከኣ እንታይ እዩ? ሰናይ ኢሉ ውርድ ኢሉ ሽዑ እንታይ ኢሉ? እግዚኣብሔር ነቶም ዝጽበይዎ ነታ ትደሊ ነፍሲ ኸኣ ሰናይ እዩ። ስለዚ ኣብዚ ከቢድ ጉዕዞ፣ ኣብዚ ኩሉ ናብራሲ እንታይ ምግባር ከኣ የድሊ? ንእግዚኣብሔር ምጽባይ ከኣ የድሊ። ንእግዚኣብሔር እንታይ ምግባር? ምጽባይ። ናብ መቕደሱ መጺኻ እንታይ ምግባር? ንእግዚኣብሔር ምጽባይ፣ ንእግዚኣብሔር ምኹሕኳሕ የድሊ ድማ። ኢሳያስ ምዕራፍ 30 ክዛረብ ከሎ እንታይ ኢሉ ኣሎ? ስለዚ ኸኣ እግዚኣብሔር ጸጋ ምእንቲ ክህበኩምሲ ክጽበ። እግዚኣብሔር እንታይ ክህበኩም? ጸጋ ምእንቲ ክህበኩምሲ ክጽበ ኢሉ። ስለዚ ኸኣ ምእንቲ ክምሕረኩም ልዕል ክብል። ጸጋ ክህበኩም ክጽበ፣ ምእንቲ ክምሕረኩም ልዕል ክብል። እግዚኣብሔር ኣምላኽ ፍርዲ እዩ እሞ ነቶም ዝጽበይዎ ኩላቶም ብፁዓን እዮም። እቶም ዝጽበይዎ ዘበሉ ኩላቶም ብፁዓን እዮም። ስለዚ እግዚኣብሔር እንታይ ይገብር እዩ? በቶም ዝጽበይዎ ዘበሉ ጸጋ ክህቦም፣ ክምሕሮም ሲ ይጽበ ኣሎ። እግዚኣብሔር ክባርኸኩም ሲ ይጽበ ኣሎ። እግዚኣብሔር መንፈሱ ክመልኣኩም ሲ ይጽበ ኣሎ። ይጽበ እኮ እዩ እግዚኣብሔር። ሕጂ እውን ይጽበየና እዩ ዘሎ። ክብሪ ንኣምላኽና ይኹን። ንሕና ኣይኮና ንጽበዮ ዘለና፣ እሱ ይጽበየና ዘሎ። ንሕናስ ክንኩሕኩሕ ክንደልዮ ሲ እግዚኣብሔር ይጽበየና ኣሎ። ክብሪ ንኣምላኽና ይኹን። ሓንሳ ሓንሳ ብዙሕ ስለ ዘለና ይመስለና፣ ኣምላኽ ግን ብጣዕሚ ቀረባ እዩ። He is ready to bless us. He is ready to anoint us. He is ready. ይጽበየና ኣሎ። የሱስ ኢልና ሲ ናብኡ ቀሪብና ክንመጽእ ሲ ይጽበየና ኣሎ። ክብሪ ንኣምላኽና። ንጎይታስ ጎቲትኩም፣ ጎቲትኩም ተምጽኦ ከይመስለኩም። ኣምላኽ ቀረባ እዩ። ንሕና ኢና ርሑቃት። ዝደልይዎ ዘበሉ ኸኣ ይርከበሎም እዩ። ብምሉእ ልብኹም እንተደለኹምንስ ክትደልዩኒ ክትረኽቡኒ ኸኣ ኢኹም ኢሉ። ምዕራፍ 40 ኸኣ እንታይ ኢሉ? እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ይኸዱ እሞ ኣይሕለሉን፣ ይኸዱ እሞ ኣይደኽሙን። መን እዮም እዚኦም? እቶም ንእግዚኣብሔር ዝጽበይዎ። ኣብ ምጽባይስ እንታይ ኣሎ ማለት እዩ? ሓይሊ ኣሎ። እስኪ ኣንብበለይ ምዕራፍ 40 ረድኤት ቁጽሪ 28 ኣንብበለይ። ቀልጥፍ ኢልካ፣ ዓው ኢልካ ኣንብባ። እወ፣ ምዕራፍ 40 28። ኣብ ምጽባይ እንታይ ኣሎ? ሓይሊ ኣሎ፣ ብርትዐ ኣሎ። ምጽባይ ኩሉ ሰዓት ሲ ነዊሕ ትጽቢት ንልቢ የማህምኖ እዩ ዝብል ሓቂ። ኣብ እግዚኣብሔር ምጽባይ ግን እንታይ ይገብረካ እዩ? ሓይሊ እዩ ዝመልኣካ። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤልሲ፣ ከመይ ኢልካ ኢኻ፣ መገደይ ካብ እግዚኣብሔር ተገቲኣ፣ ፍርደይ ከኣ ካብ ኣምላኽ ሓሊፉ ኢልካ ትዛረብ? እቲ ንወሰናት ምድሪ ዝፈጠረ እግዚኣብሔር፣ ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮኡ ከም ዘይምርመርን ኣይትፈልጥን ዶ? እስኪ ሓንሳእ ኣጆኻ። ከም ዘይደክምን ከም ዘይሕለልን። ራእይዎ። እግዚኣብሔር እንታይ ይገብርኒ? ኣይደክምኒ። እግዚኣብሔር እንታይ ይገብርኒ? ኣይሕለልኒ። ሽዑ እንታይ ገይሩ? ሽዑ ነቶም ንእግዚኣብሔር ዝጽበይዎ። ሽዑ እንታይ ይገብር? እግዚኣብሔር እንታይ ገብረካ መሲሉ? ክትጽበዮ ከለኻ ናቱ ሓይሊ ናባኻ እንዳሓለፈ እዩ ዝመጽእ። እንዳሳገሮ ይመጽእ። እቲ ነዊሕ ተጸቢኻ ዝረኸብካዮ ነገራት ነዊሕ ነገር ኢኻ ዝኸይደካ። ምኽንያቱ ነዊሕ ጉልበት ኢኻ ተጥሪ ዘለኻ። ዘይደክም፣ ዘይምሕላል። ገሊኡ ሰብ ኣሎ፣ ሓቂ እዩ፣ ዘይደክም ዘይሕለል ሰብ ኣዝዩ ብርቱዕ ማለት እዩ። እንታይ ስለ ዝገበረ ይመሲልኩም? ነቲ ሓይሊ ክድልቦ ከሎ ብሓንቲ መዓልቲ ይምፅኦ። ነቲ በረኸት ከምፅኦ ከሎ ሲ ዋን ደይ ኣይኮነን ረኺብዎ። እንታይ ደኣ ነዊሕ ዓመታት እንታይ እናገበር፣ እናፀመ፣ እናኳሕኩሐ እንታይ ገይርዎ እዩ? ረኺብዎ እዩ። እንታይ ኣሎ? ነዊሕ ከዓ ይኸይድ። ከም ናይ ሳኦል ተኮይኑ ብሓንቲ መዓልቲ ኣዱ ክደል ረኺብዋ፣ ብኣ ከዓ ነታ ጸጋ ሸሊሉ ጥፊእዋ ማለት እዩ። ናይ ዳዊት እንተረኢና ግን ብብዙሕ ጎደና ሓሊፉ እዩ ነታ ፖዚሽን መጺዋ እሞ እንታይ ከ ዘመኑ ሙሉእ ከዓ ሓልይዎ። ሕጂ ርኢኹሞ ኣለኹም፣ ንእግዚኣብሔር ምጽባይ ማለት ሓይሊ ኣምላኽ ዘይምድካም ዘይምሕላል ኣባኻ የጥሪ። ኩነታትካ ብዙሕ ክመጽእ ከሎ፣ ብዙሕ ፈታኒ ነገራት ክመጽእ እንከሎ እናሰዓርካዮ ኢኻ ትመጽእ። ሽዑ እኮ ንዳዊት ካብ መን መጺእዎ ድዩ? ሳኦል መጾ፣ ጎልያድ መጾ፣ ገለ ይመጾ፣ እቶም ደቂ ቢልያል መጽዎ፣ ኩላቶም ግን እንታይ ገይርዎ? ስዒርዎ። ኣይደክምን፣ ኣይሕለልን። ምኽንያቱ እንታይ ገይርዎ እዩ? ንዓኣ ንኽበጽሓ ንእግዚኣብሔር ብብዙሕ ምጽባይ እዩ በጺሕዋ። ዘይምድካም፣ ዘይምሕላል። ጉልበት ኣብ ምንታይ ኢኻ ተጥርዮ እንተ ኢልኩምኒ፣ ኣብ ምጽባይ እዩ ዘሎ። ጉልበትኩም ከተጥርይዎ፣ ክትብርትዑ፣ ጉልበትኩም ኣዝዩ ክሰፍሕ፣ ኣዝኹም ሰዓርቲ ክትኮኑ እንድሕር ደኣ ትደልዩ ኮንኩም፣ ንእግዚኣብሔር ኣብ ምጽባይ ዘሎ እቲ ሓይሊ። እቶም እግዚኣብሔር ዝጽበይዎ ሓይሎም ይሕደስ። ምጽባይ ንፈቱን ኢና ሓቂ። ሰብ ምጽባይ ይፈቱን። ኣውቶማቲክ ብኣውቶማቲክ ክኾንና ንደሊ ሓቂ። ግን ኣብ ምጽባይ ዘሎ ሓይሊ። ብሓንቲ መዓልቲ ዝረኸብኩሞ ብሓንቲ መዓልቲ ተጥፍእዎ ኢኹም። ነዊሕ ተጸቢኹም ዝረኸብኩሞ ነዊሕ ዕድመ ክትከዱ ኢኹም። ኣሜን። ኣሜን። ክብሪ ንኣምላኽ ይኹን። ስለዚ ኣብ ምጽባይ፣ ኣብ ህድኣት እንታይ ክንገብር ይግባኣና? ኣብኡ ክንውከል ይግባኣና። ከም ንስሪ በኽናፍ ይኸዱ፣ ይጎዩ፣ ኣይሕለሉን እዮም ሽዑ። ምክንያቱ እግዚኣብሔር እንታይ ገይርዎ እዩ? ሓይሉ፣ ናይ እግዚኣብሔር ሓይሊ ኣብኦም እንታይ ገይሩ እዩ? መሊኡ። ከምቲ ልክዕ ጳውሎስ ሽዑ እንታይ ዝበለ፣ ኣነ ኢየሱስ ክርስቶስ እዩ ኣባይ ዝነብር ዘሎ ዝበሎስ፣ እቲ ናይ ሓይሊ እግዚኣብሔር፣ እቲ ዘይምድካም ናይ እግዚኣብሔርስ ኣብ ህይወትካ እንታይ እናግበረ? እናዓየ፣ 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 እናዓየ ይመጽእ። ሓይሊ ናይ ኣምላኽ እዩ ማኒፈስት ዝኸውን። ናትካ ሓይሊ እውን ኣይኮነን። ግን እንታይ የድልየካ? ዓቕሊ የድልየካ፣ ምጽባይ የድልየካ፣ መዓልቲ መዓልቲ ምሕኳሕ የድልየካ። ከምታ እታ ሰበይቲ መዓልቲ መዓልቲ ፍትሒ ተውጻለና ካብ ዝና ንኻቱ፣ እ? ከምኡ ኸዓ መዓልቲ መዓልቲ ናብ እግዚኣብሔር ምሕኳሕ የድልየና ማለት እዩ። ክብሪ ንኣምላኽና ይኹን። ስለዚ፣ ነፍሰይ ግደይ እግዚኣብሔር እዩ፣ ስለዚ ኸዓ ኣብኡ ተስፋ ገብር ኣለኹ። ኣብ እግዚኣብሔር ተስፋ ንግበር። ስለዚ ናብ ዙፋን ኣምላኽ እንተመጺና፣ እግዚኣብሔር ቅኑዕ ምዃኑ፣ እግዚኣብሔር ጻድቕ ምዃኑ፣ እግዚኣብሔር ለዋህ ምዃኑ፣ እግዚኣብሔር መሓሪ ምዃኑ፣ እግዚኣብሔር ድማ ዓብዪ ምዃኑ፣ እግዚኣብሔር እሙን ምዃኑ፣ እግዚኣብሔር ድማ ግደ ርስትና ምዃኑ ኢና ንሪኦ። እዚ ኩሉ ሲ ኣብ ምንታይ ነስተማቕሮ መሲልኩም? ናብቲ ዙፋን ኣምላኽ ምስ መጻና፣ ናብቲ ቤተ መቕደስ ኣምላኽ ምስ ኣተና፣ እንታይ ንገብሮ? ነዚ ኩሉ ነስተብህሎ። ምክንያቱ ኣብ መቕደስ መን እዩ ዘሎ? ሓደ በይኑ ረኢኹ። ሓደ በይኑ። ኣብ ዙፋን ኣምላኽ ሓደ እዩ ዘሎ። ኣብ ዙፋን ኣምላኽ ሓደ። ንዕኡ ድማ ኢኻ ንርኢ። ክብሪ ንኣምላኽ ይኹን። ሽዑ ኤርምያስ እንታይ ኢሉ ብዚ? ኣብ ምዕራፍ 3 ሲ፣ ካብ ቁጽሪ 35፣ ካብ ማዕሙቕ ጉድጓድ ድማ እግዚኣብሔር እንታይ ይገብረካ ኣሎ? ስምካ ጸዋዕክ ኢሉ። ካብ ማዕሙቕ ጉድጓድ ማለት ሲ፣ ካብ ማዕሙቕ ጉድጓድ ማለት ካብ ውሽጢ መንፈሰይ ሲ እንታይ ገበርኩ? ስምካ ጸዋዕኩ። ማዕሙቕ ንማዕሙቕ ይጽውዕ እዩ ምሽ ኢሉ ሓቂ? ካብ ማዕሙቕ ጉድጓድ፣ ካብዚ ማዕሙቕ ውሽጥኻ፣ ናይ ሰብ ማዕሙቕ ማለት መንፈስ እዩ። ካብ ውሽጡ እንታይ ይገብር? ጎይታ የሱስ ክብል ከሎ ሲ እንታይ ይገብር? ነቲ ማዕሙቕ ዘሎ እግዚኣብሔር ድማ ርች ይገብሮ። እዚ ሎሚ ካብ ማዕሙቕ ውሽጥና ንእግዚኣብሔር ምጽዋዕ፣ ናብ መቕደስ ኣምላኽ ምጥማት የለና። ክንዮ ኩነታትና፣ ክንዮ እቲ ስምዒትና፣ ክንዮ እቲ ኣብ ዙርያና ዘሎ ሓሊፍና ናብ መቕደስ ኣምላኽ ንቕረብ። ከምቲ ናይ ኣሳፍ ናብ መቕደስ ኣትዩ ከብደኒ ነበረ ኢሉ፣ ናብ መቕደስ ምስ ኣተኹ ግና ኢሉ፣ በቃ እግዚኣብሔር ስጋይ እኳ እንተሃመሰ እግዚኣብሔር ክብሪ ርስተይ እዩ። በቃ ክብሪ ንስሙ ይኹን። እግዚኣብሔር ክብሪ ርስትና እዩ። እግዚኣብሔር መሓሪ እዩ። እግዚኣብሔር ለዋህ እዩ። እግዚኣብሔር ጻድቕ እዩ። እግዚኣብሔር ቅኑዕ እዩ። ኣሜን። ኣብኡ እንታይ የለን? ጌጋ ዝበሃል የለን። ክብሪ ንኣምላኽና ይኹን። ስለዚ ኣምላኽ እንታይ እዩ? ዝፋን ኣምላኽ ካብ ምንታይ እዩ? ካብ ወለዶ ንወለዶ እንታይ ይገብርን? ኣይልወጥ። ካብ ወለዶ ንወለዶ ይነብር። ዝፋን ኣምላኽ ኣይልወጥን እዩ። ኣብ ግዜ ኣይልወጥን እዩ። እግዚኣብሔር ጻድቕ ይፈርድ እዩ። እግዚኣብሔር መሓሪ ይምሕር እዩ። እግዚኣብሔር ለዋህ ለውሃት ይገብር እዩ። እግዚኣብሔር የጸጉ እዩ። እግዚኣብሔር የንጀርብብ እዩ። እግዚኣብሔር ድማ እንታይ ይረስቲ እዩ። እግዚኣብሔር ኣይልወጥ። ክብሪ ንኣምላኽና። ከምቶም ምስቶም ቀዳሞት ዝነበረሲ ምሳና ኸ እዩ። ኣሜን። ካብ ዘለኣለም ንዘለኣለም እዩ። ካብ ወለዶ ንወለዶ እዩ። ኣብ ኢተርኒቲ ዝጀመረ እግዚኣብሔር ኣብ ግዜ እንታይ ይገብርን? ኣይለወጥን። እስክማ ኣለኹም? ኣብ ኢተርኒቲ በይኑ ዝነበረስ ኣብ ግዜ እንታይ ይገብርኒ? ኣይለወጥን እግዚኣብሔር። ክብሪ ንኣምላኽና ይኹን። በዚኣ ክውደይን ሎማዓንቲ።